ኣብ ታሪኽ ኩዕሶ ሰኪዔት ኤርትራ ኣብ ገግዜኦም ብሉጻትን ፍሉይ ተዘክሮታት ዝገደፉን ናይ ገዛእ ርእሶም ታሪኽ ዝሰነዱ ስፖርታውያን ውሑዳት ኣይኮኑን። ሓንቲ ካብቶም ኣብ 80ታት ጸወታ ኩዕሶ ሰኪዔት ሃገርና ፍሉይ ስም ዘትረፈት ጓል ኣንስተይቲ እያ። ብውልቃ ይኹን ብጋንታ ድማ፣ ብዓቢኡ ድማ ንሕርይቲ ጋንታ ኤርትራ ወኪላ ብምጽዋት ኣብ ታሪኽ ናይዚ ዓውዲ ስፖርት እውን ፍሉይ ምዕራፍ ዝገደፈትን እውን እያ። ተጻዋቲት ኩዕሶ ሰኪዔት ኤርትራ ዝነበረት ወይዘሮ ዮርዳኖስ ኪዳነ ናይ ሎሚ ኣካል ናይ ከዋኽብቲ ስፖርት ጌርናያ ኣለና። ምክትታልኩም ብኽብሪ ንዕድም። ካብታ ስድራ እዩ ዝጅምር። ወላዲኣ ነፍስሄር ኣቶ ኪዳነ ተወልደብርሃን ብሞት ካብ ሜዳ ኣስመራ ቦቸፊላ ብምፍላዮም ኣብ ግዜ መግዛእቲ ጥልያንን ስርዓት ደርግ ምስ ዝተፈላለያ ጋንታታት ኣኒሶ፣ እምባሶይራ፣ ኣዝማራ፣ ኢትዮ ኣየር መንገድ፣ ዙላን ኤርትራ ጫማ ማለት ችፖሊንን ተሰሊፎም ይጻወቱ ነይሮም። ደቆም ስዉእ ተኪኤ ኪዳነ ማለት ተካ፣ ዮርዳኖስ፣ ይርግኣለም፣ ሰናይት፣ ሚኪኤልን ዮናታንን ኣሰር ወላዲኦም ብምሓዝ ምስ ኩዕሶ ሰኪዔት ፍቕሪ ሒዝዎም ሜዳ ኣስመራ ቦቸፊላ ካልኣይቲ ቤቶም ኮይና። ንተኪኤ ማለት ተካ፣ ንዮርዳኖስን ግና ሕልፊ ኩሎም ትብጽሖም ነይራ። ዮርዳኖስ ኪዳነ ተወልደብርሃን ትበሃል። ኣብ 1975 ዓመተ ምህረት ኣብ ኣስመራ ተወሊዳ ዝዓበየት ካብተን ኣብ ኩዕሶ ሰኪዔት ብጠባያን ምዕቡል ኣጻውታኣን ብኣብነት ዝጥቀሳ ሓንቲ እያ። ናይ ዮርዳኖስ መጀመርያ ብናይ ኣባ መንግስተ ሰማይ ኣውርሶ ኪዳነ ተወልደብርሃን ይጻወት ስለ ዝነበረ ብኡ ስምዒት እዩ ሓዲርዋ። ኣብዚ ትመላለስ ስለ ዝነበረት ኣብ ርእሲ እውን ኣብዚ ናይ ኪዳነ ሓንቲ ንእሽተይ እንዳ ሻሂ ስለ ዝነበረቶ ነቦኣ ክትሕግዝ ኢላ እውን ትመላለስ ከም ዝነበረት ኣብዚ ብኡ ከዓ እቲ ስምዒት ዝያዳ ከም ዝሓደራ። ኣብዚ ሕጂ ኩሉ ግዜ ድሕሪ ቤት ትምህርታ ቀጻሊ ኩዕሶ ኣብዚኣ ትረክብ ነይራ። ነታ ኩዕሶ ብዝኾነ ይኹን ነገር ልዕሊ ዓቕማ ኮላ ጠረብ እንዳበለት፣ እንዳተቐባበለት ምስ ካልኣያ ምስ ሳልሳያ ብኸምዚኣ ዓብያ። እዚ እንዳገበረት ኮላ ከዓ ናይ ኣቦኣ ዝያዳ ምጽዋትን ኣብዚ ድመጽእ ናይ ቦቸፊላ ሰብ ብምሉእ ስምዒት ብምሕዳር ነቲ ጸወታኣ ከዓ ዝያዳ ክተማዕብሎ ወይ ከዓ ክትፈትዎ ጀሚራ ማለት እዩ። ብኡ ምቕጻል ከዓ እንዳተጻወተት እንዳተጻወተት ኣብቲ ናይ ትምህርቲ ናይ ስልጠና ናይ ባስኬትቦል ከዓ ዝያዳ ነሰልጥና ስለ ዝነበርና ብኡ ተገዳስነት ስለ ዝነበራ እቲ ኣብዚ ምምጻእ ከዓ ዝያዳ ስምዒት ስለ ዝሓድራ ዝነበረ ነቲ ባስኬት ብቐሊሉ ክትክእሎ ዕድል ከፊትላ ማለት እዩ። ዮርዳኖስ ዝያዳ ትግደስ እሳ ጥራይ ዘይኮነት ኣብቲ ስድራ ዘሎ ብምሉኦም ተገዲሶም እዮም ዝጻወቱ ናይ ባስኬት። ነቲ ምግዳስ ከዓኒ ነቲ ክእለቶም ከዓኒ ካብ ግዜ ናብ ግዜ ከዓ እናተማሕየሸ እናተማዕበለ መፅዩ። ሽዑ ኣብ ክለብ ምስ ተጠርነፈት ከዓኒ ዝያዳ እቲ ፀወታ ክትሕይል ዝያዳ ክትፃወት ከም ትኽእል ስለ ዝኣመነት ከዓኒ ክትፃወት እቲ ክእለታ ዝያዳ ክመፅእ ክኢሉ ማለት እዩ። እዚ ጥራይ ዘይኮነ ናይ ዮርዳኖስ ዝያዳ ዝኾነ ኣሰልጣኒ ዝበላ ስልጠና ወይ ምኽሪ ሰማዒት ስለ ዝነበረት፣ ሰሚዓ ከዓ ተተግብሮ ስለ ዝነበረት፣ እቲ ምትግባር ከዓ ጥራይ ዘይኮነ ከዓ ኣብዚ ዝመፅእ ብምሉእ ተፃዋታይ ናቱ ሪኣ ከዓ ትኸይድ ስለ ዝነበረት ነቲ ክእለታስ ኣዝዩ ቅልጥፍሲ ሓጊዝዋ እዩ ማለት እዩ። ዮርዳኖስ ዝያዳ ኣነ ክገልፃ ዝደሊ ጠባይ ኣለዋ። ዘረባ ኣይትፈቱን እያ። ክትፃወት ተዘይኮይኑ ኣብ ፀወታ ዝያዳ ተሐጉሰካ ከዓኒ እቲ ዝነገርካያ ወይ ከዓ እቲ ዝመኸርካያ ኣብ ግብሪ ተውዕሎ ነይራ። ሕጂ እቲ ናይ ዮርዳኖስ ክእለት ኩሉ ብየማን ጠረብ ተብል፣ ጸጋም ጠረብ ተብል፣ ሌኣፕ ትኣቱ፣ ፓስ ትህብ፣ ሹት ትገብር፣ ዲፈንስ ትሕዝ፣ እዚ ኩሉ ማሊኣቶ እያ ትኸይድ ነይራ ዮርዳኖስ። ስለዚ ነታ ጋንታ ዝያዳ ዓንዲ ሕቖ ኮይና እያ ትኸይድ ነይራ። ዮርዳኖስ ኪዳነ ኣብ ከባቢ ቦቸፊላ ተወሊዳ ዝዓበየት፣ እንደገና እቲ ናይ ስፖርት ጽልዋ እውን ካብ ስድራ ቤት ዝተወረሰን ካብ ከባብን ጽልዋ ከባብን ጽልዋ ስድራ ቤትን ማለት እዩ። ኣተዓባብያ እንተኾይኑ ኸዓ ካብ እግሪ ኣቦና ኣይተረፍናን። ቦቸፊላ ክትዝከር ከላ መጀመርያ ኪዳነ ተወልደብርሃን እዩ ኣብ ዝኾነ ዝመጸልካ ማለት እዩ። ብቦቸፊላ ዝሓለፈ ብምሉኡ ኪዳነ ተወልደብርሃን ዘይብል የለን። ደቂ ኪዳነ ኸዓ ብኸምኡ መንጽር ንፍለጥ ማለት እዩ። ብፍላይ ተኪኤ እንደገና ኣነ ማለት እዩ። ኣብቲ ዝነበርናሉ እቲ ጀማምራ ደድሕሪ ቦና እንዳኸድና ኣብ ቦቸፊላ ኣብ ነፍሲ ወከፍ ዝመጻ ጋንታታት ድሪፕል ኩዕሾ ሓደ ካብ ሓደ ኩዕሾ ጠረብ ጠረብ በዚ እዩ ዝጅምር እቲ መደብ ማለት እዩ። ኣብ ድመጸት ጋንታ ሓንቲ ትገብር ድሕሪኣ ንሕና ኣለና ማለት እዩ። ድሕሪኣ ልክዕ እታ ጋንታ ትገብሮ ብኡ መንጽርካ ንሕና ነካይድ ነርና ማለት እዩ። እንደገና እቲ ኩዕሾ እውን ኣብ ስድራ ቤት ኩዕሶ ሰኪዔት ተባሂልና እውን ቅድሚ ሕጂ ኣብ 1995 ዝተሓትመት ጋዜጣ ማለት እዩ። ስለዚ እቲ ተዓባብያ ኩሉ እቲ ካብኡ ዝመፀ ካብ ውርሻ ካብ ናይ ኣቦና ማለት እዩ። እንደገና ቦቸፊላ እውን ከምዚ ዝብለካ ቀጻሊ ሰራሕተኛ ቦቸፊላ ብምንባር ኣቦና እቲ መፋትሕ ባዕልና ኢና ንሕዞ። ሓንቲ ጋንታ ትሬኒንግ ክትገብር ተኮይና ኣነ ኸይድ፣ ተኪኤ ኸይድ። ልክዕ ምስታ ጋንታ ግን ኣብ ዝኾነ ንሳተፍ ኢና ነርና ማለት እዩ። ሕጂ በዚ መንፅር ይብግስ። ዳሕራይ እቲ ስፖርት ንኽጅምር ተተባቢዐ ዝጀመርኩሉ ግን ኣማረ ፍስሃየ ማለት እዩ። ናይ ክረምቲ ክካየድ ነይሩ። ሙሉእ ዕጥቂ ካብ ጫማ ስጋዕ ማልያ ቱታይ ኩሉ ነገር ኣዳልዩ ንኽጅምር ዘተባብዓኒ ኣማረ ፍስሃየ ማለት እዩ። ናይ ክረምቲ ሽዑ ጅምር ኣብ 1986 ከባቢ ናይ ክረምቲ ናይ ገዛውቲ፣ እቲ ናይ ገዛውቲ ከባቢ ቦቸፊላ ዘለና ብሙሉእና ማለት እዩ። ከባቢ ሲነማ ኮመሰረተ ሓማሴን፣ ባርቶሪኖ ብሙሉእ እዚታት ሞኖፖል ዘለዉ ብሙሉእ ተጠርኒፍና ከም ሓንቲ ስድራ መተዓቢቲ ኮይና፣ መተዓቢቲ ቦቸፊላ ማለት እዩ። ብሙሉእ እዚ ብትሕቲ ዕድመ፣ በብዕድመ ዘለዎ 9 ስጋብ 10፣ 10 ስጋብ 11። ኣብቲ ዝጀመርኩሉ ኣነ ግን ኣብ 12፣ 13 ዓመት ሽዑ እዩ ነይሩ ማለት እዩ። ሽዑ ናይ ክረምቲ ዝካየድ ነበረ ውድድር ኣብ ንጉሰ ሃብተ ማርያም፣ ባባ ብርሃነ ዘርእዝጊ፣ እንደገና ዛፓ ሓይለኣብ፣ በዚኦም ጀሚረ ማለት እዩ። ዮርዳኖስ ኣብ ንኡስ ዕድሚኣ ጸወታ ኩዕሶ ሰኪዔት ዝፈለመት ወላዲኣ ነፍስሄር ኣቶ ኪዳነ ተወልደብርሃን ተጻዋታይ ኩዕሶ ሰኪዔትን ሓላዊ ሜዳ ኣስመራ ቦቸፊላ ብምንባሮምን ኣሰር ወላዲኣ ተኸቲላ ጸወታ ኩዕሶ ሰኪዔት ምስ ብጾታ ኮይና ክትለማመድ ጀመረት። ክትጻወት ከላ ዝያዳ ሕጂ ነቦይ ኪዳነ ክዝክሮም እንድሕር ኮይነ፣ እሶም ኣብ ኣፍ ደገ እዮም ኮይኖም ዝበዝሕ ግዜ ከም ዋርድያ ነይሮም። ጓሎም ኣይትመስለና ነይራ። እቲ ጓሎም ዘይምሳልን ከኣ እንታይ እዩ ነይሩ? ብግደ እውን ኣድጋ ቲፎዛና እዮም ነይሮም። ሕጂ ከብርሃቱ ኮይነ ካብታ ጋንታና እንድሕር ተታሒዛ ኩዕሶ ሻድሻይ ኮይኖም እዮም ዝጻወቱ ነይሮም። ኣቦይ ኪዳነ ደስተውዕለሎም ሰብ እንድሕር ነይሩ ናቶም ጥራሕ እዩ ድምጺ ዝስማዕ ነይሩ ብዝያዳ። ሕጂ ተጻዊታ ስጋዕ ካብዛ ሜዳ ትወጽእ ጓሎም ኣይትመስልን። እወ፣ እታ ናይ ሹት እኳ ስጋብ 40 ዘመዝገብኩሉ ነይሩ። ኣብ 1993 ብልጽቲ ናይ ሽቶ ኣመዝጋቢት ተባሂለ እውን ተሸሊመ ነይረ ማለት እዩ። 172 ኣብ ሓደ ጅሮን ዘመዝገብኩሉ ማለት እዩ። በዚኣ ኸዓ ብልጽቲ ናይ ሽቶ ኣመዝጋቢት ኮይነ ክዕወት ክኢለ ማለት እዩ። እቲ ናይ ኣዲስ ኣበባ እኳ ምስቲ ንእስነት ዝነበረ ኣዝዩ ብዙሕ ሃሳስ ስእሊ እዩ ዘለኒ ማለት እዩ። ኣስመራ ቢራ ምሳና ከይዳ ነይራ። ግን ፍሉይ በቃ ጽቡቕ ጸወታ ነይሩ። ዝለቐቕኩ እውን ኣነ እየ ነይረ፣ ዋላ ብዕድመ እውን ዝነኣስኩ ማለት እዩ። ዋላ 12፣ 13 ዓመት ከለኹ እየ ንኣዲስ ኣበባ ከይደ ማለት እዩ። ብንጉሰ ሃብተ ማርያም በቃ ዋላ ንኸይድ ንኣዲስ ኣበባ ሲ እቲ ዕድመ እቲ ኣየፍቅደልክን ኢሉ ባባ ኣብ ከመይ ገይራ ክትከይድ ዝበለሉ ግዜ እዩ ነይሩ። ምትብባዕ ካብ ብበዓል ንጉሰ ሃብተ ማርያም ተሓጊዘ ግን ክኸይድ ክኢለ። ዝከረኒ ብባጀላ እየ ከይደ። ትሕቲ ዕድመ ኮይነ ብባጀላ ከይደ። ጽቡቕ ጸወታ ኸኣ ነይሩ። ክትዝክሮ ከለኻ ሕጂ ማለት እዩ፣ ዝያዳ ኣብቲ ዓወታት ከማን ከጓናጽፈና ዝኸኣለ ቲፎዞ ነይሩ። ቲፎዞ ኤርትራውያን ኣብኡ ብምሉእ በቃ ናህና እዩ ነይሩ። ካብ ምሒር ምድቃቕና ከማንስ እዚኤን እንታይ ክገብራ መጺኤን? ብርኽቲ ኣሰፋው፣ ኣነ ዝደቐቕና ኢና ነይርና ዋላ ክብል እኽእል እየ። ኣብ ክእለት ከኣ ኣዚና ጽቡቕ ብንጉሰ ሃብተ ማርያም ተመልሚልና ዝመጸና ጽቡቕ ዓወታት ነይሩ ክብል እኽእል። ማለት ሲ ኣብ ሓደ ጸወታ ሲ ኣቨሬጅ ወይ ብገምጋም ሲ ክንደይ ተእቱ ነይራ? ሓደ ሓደ ግዜ ስጋብ 40 ባስኬት ዘእተወትሉ ነይራ ማለት እዩ። ሕጂ ነዚታት ኣነ ከም ፍሉይ ክስታይ ገይረ ክገልጾ እኽእል ናይ ዮርዳኖስ ኣብቲ ብቕዓታ። ልክዕ ከምቲ ኣነ ዝገልጾ ዘለኹ ኸኣ ናይ ተዓዛባይ ክስታይ እውን እቲ መልሲ ዕንጋሎ እውን ንሱ እዩ። ከምዚ ኣነ ዝብለካ እዚ እዩ ማለትሲ ቀደም እዚ ትርቡና ብምሉኡ መሊኡ፣ እዚ ብምሉኡ እዩ ዳርጋ ዝመልእ ነይሩ። ሕጂ ምስቲ ብዝሒ ናይቲ ተዓዛባይ እቲ ትገብሮ ነበረት ንሳ፣ እቲ ተንጸባርቖ ነበረት ክእለት ኣብዚ ጸወታታት እዚ ከምዚ ኣብ ቲፎዞ ዝግበር ማለት እዩ። እቲ ድምጺ ሆ ምባል፣ እቲ ናታ ደጋፊ ኮይንካ ከም ዮርዳኖስ፣ ዮርዳኖስ እንዳበልካ ምግላጽ ብዛዕባ እቲ ንሳ ትገብሮ ዘላ ክእለታት ኣብዚ ክስታያት ጸወታታት ኣዝዩ ምዉቕን ምዕሩግን እዩ ነይሩ። ዮርዳኖስ ኣይሓመቐትን። ንጸወታ ኩዕሶ ሰኪዔት ኣጸቢቓ ምስ መለኸቶ፣ ቀልጢፋ ድማ ንሕጋጋት ኩዕሶ ሰኪዔት ኣጽንዓቶም። ዮርዳኖስ ኣብቲ እዋን እቲ በቲ ተጻዋታይ ኩዕሶ ሰኪዔት ጋንታ ኣስመራ ቢራ ማለት ሜሎቲ ኣሰልጣኒ ንዝነበረ ንጉሰ ሃብተማርያም እናሰልጠነት ቅልጡፍ ምዕባለ ከተምጽእ ከኣለት። 1996 እዩ ወሪደኒ ሓምሻይ ዙርያ። ሓምሻይ ዙርያ ክወርድ ከለኹ ተመሊሰ እውን ባስኬት ክጻወት እዩ ድሌታት ነይርኒ። ግን ኣጋጣሚ ኣብቲ ዝኸድኩዎ ኣብ ሳዋ ጽቡቕ ዓወታት ረኺብና ኢና። ስፖርት እውን ናይ በራጊድ ነይሩ። ኣብ ቀዳማይ ብርጌድ ነይረ ኣነ። ኣብ ካልኣይ ብርጌድ እውን ተኪ ሓወይ ነይሩ። ከም ኣሰልጣኒ፣ ከም ዓላማይ ስለ ዝነበረ ማለት እዩ። ምስ ሰለስተ ሳልሰይቲ ብርጌድ ተወዳዲርና፣ እታ ቀዳመይቲ ብርጌድ ዓወታት ኣጓናጺፋ ማለት እዩ፣ ጽቡቕ ዓወት። ዘጋጠመኒ እውን መሰናኽል ኣይነበረን። ምኽንያቱ ካብ ቦቸፊላ ወጺኻ ትከይድ ከለኻ ደቂ ኣበይ ኪዳነ፣ ኣብ ዝኸድናዮስ ደቂ ኣበይ ኪዳነ፣ ዋላ ርእይቶ እዚኣ ጓል ኣበይ ኪዳነ እንድያ። ምኽንያቱ ናብ ቮሊቦል ደስገረኒ እውን ብሽም ጓል ኪዳነ እዩ ማለት እዩ። ሕጂስ ጸገም ኣይነበሮን ማለት እዩ። ኣብ ዝኾነ ጽቡቕ ዓወታት የለን። እቲ ናይ ባስኬት ውዕውዕ ጸኒሕና ዋላ ኣብኡ። ካብኡ ምስ ወጻና እዩ ባስኬት ዘይነበረ። ክቕጽሎ ኢለ እንዳተመነኹ ንሂምቦል ዒታሮ ምስ ከድና ማለት እዩ። ባስኬት የለን ኣብኡ። እንታይ ደኣ ክገብር ኣለኒ? ኣብኡ ከባቢ እዚኣ ጓል ኣበይ ኪዳነ እያ፣ ቦቸፊላ። ትጻወት ትኽእል እያ ቮሊቦል፣ ቮሊቦል ክትፍትን ኣለዋ ተባሂለ ማለት እዩ። እዋ፣ ከመይ ቮሊቦል ኣነስ ኣይክእላን እየ። ምኽንያቱ ቮሊቦል ኣብ ቦቸፊላ ይሪኣ እየ፣ ከም ኩዕሾ ይሕዛ እየ፣ ኣይተጻወትኩላን ግን። ከለና ኣሕዋት ንኣሕዋት ኮይንና ምስ ሰናይት ምስ ይርጋለም እንተደይ ኮይኑስ ቮሊቦል ብዙሕ ኣፍልጦ ኣይነበረንን። ኣብ ሂምቦል ምስ ከድኩ ግን ንገርሰት ምደሞ ካብ ገርሰት ሽዑ መራሕቲ ጋንታታት፣ መራሕቲ ብርጌድ ዝነበሩ ክትፍትን ኣለዋ። ዝያዳ ዓወት ከጎናጽፈን ዝኸኣለ ኸኣ ራብዓይ ዙርያ ንፉዓት ብሉጻት ተጻወትቲ ጋንታታት ዘለወን ኣብኡ ጸኒሐናኒ ማለት እዩ። ጓል ሰምበል ትርሓስ ጸጋይ ማለት እዩ። ከምኡውን ኣብርሀት፣ ናይ ኣማረ ዝነበራ ኣብዚ ጋንታ ጨርቃጨርቅ፣ ጋንታ ኣዱሊስ ማለት እዩ፣ ናብኡ ጸኒሐናኒ። ጓል ኣበይ ኪዳነ ካብ ሃለወት ክንጻወት ንኽእል ኢና ኢለን። ኣነ ሳልሰይቲ ኮይነ፣ ካልኦት ወሳሲኽና ሽዱሽተ ተሰለፍቲ ኮይንና ናብ ቮሊቦል ኣትየ ማለት እዩ። ኣብ ቮሊቦል ኣብ በራጊድ ጽቡቕ ዓወት ኣጎናጺፍና ኣብ ናቕፋ ማለት እዩ። ካብኡ ንኮር 271 ክምረጽ ክኢለ ማለት እዩ። ኣብኡ እውን ከም ዝበልኩኻ ሓምሻይ ዙርያ ኔርና ቮሊቦል ኣዝየን። ኣነ ጥራሕ ባስኬት፣ ካልኣይቲ እውን ስዋሱ ኔራ ማለት እዩ። እተን ኣርባዕተ ግን ክኢላታት ናይ ቮሊቦል ነይረን ማለት እዩ። እዚ እቲ ሓገዝ ከኣ ነቲ ቮሊቦል ንዓወታት ደብጽሓኒስ ትርሓስ፣ ኣብረሀት፣ ምሕረት፣ ሪኪ ዝበሃላ ማለት እዩ። ክልተ ባስኬት ሓዊስና እኹላት ኣኺልና ማለት እዩ። 271 ከኣ ኣዝዩ እቲ ውዕዉዕ ጸወታ፣ በቃ ኣዝዩ ዝስሕብ ጸወታ እዩ ነይሩ። እዚ ናይ ሰራዊት ኣዝዩ ከምቲ ትፈልጥዎ ጽቡቕ ጸወታታት እንዳተኻየደ ከኣ ኣብ ዓወት በጺሕና። ከምኡውን ሽዑ ራብዓይ ዙርያ ምስ ተፋነዋ ሓምሻይ ዙርያ ኢና ተካእቲ። ሓምሻይ ዙርያ ምስ ሻድሻይ ዙርያ ኮይንና ኣብቲ ኣብ ናይ ሓምሻይ ዙርያ ግን ዝበለጸ ማለት እዩ ክእለተይ ብዝለዓለ ተዓጻጻፊ ኣጎናጺፈ ተጻዊተሉ ማለት እዩ። ኣብ 45 ትጻወት፣ ኣብ 90 ወሪድካ ትጻወት፣ ኣብ ብማእከል ትጻወት። መብዛሕትኡ ግዜ ኣብ ማእከል እያ ትጻወት ነይራ፣ እንዳከፋፈለት ብማእከል ሰንጢቕካ ናይ ምእታው ኩሉ ባህርያት ነይሩ። ብደገ ኮይና እውን ካብዚ ናይ ሰለስተ ትፍትን፣ ቀሪባ ናይ ክልተ ትፍትን፣ ኩሉ በቃ ምልእቲ ተጻወቲት ተበልኳስ ምግናን ኮይኑ ይስምዓኒ ንዓይ። ነታ ጋንታ ክትርኢ ተኾንካሲ ዮርዳኖስ ክትህሉ ኣለዋ። እታ ጋንታ ሜሎት ትበሃል ዝነበረት ኣነ ዝዝክሮ ከለኹ፣ እሰን እንዳተጻወታ ከላ፣ እተን ነታ ሜሎት ክትርኢ ከለኻስ ዮርዳኖስ ኢኻ ትርኢ። ኩሉ ብጸጋማ፣ ብየማና፣ ኣብ ምድርባያ፣ ኣብ ኩሉ ዘሊላ ክትሕዝ ከላ፣ በቃ ብፍሉይ ኢኻ ትዝክራ ንዓ። ኣነ ከምኣ ደንቆ ተጻዋታይ ኣይነበረን፣ ካብ ደቂ ኣንስትዮ ማለት እዩ። ብጣዕሚ፣ ብጣዕሚ ፍልይቲ እያ፣ በቃ ፍልይቲ። ጠባያ፣ ጠባይ፣ ካብ ኩሉ ጠባይ። ኣብ ደገ ጠባያ ሙሉእ እዩ። ኣብ ውሽጢ ሜዳ ሓሳባት ናብ ደገ ኣይመቓቐልን፣ እቲ ክስታይ ልባ ናብቲ ጸወታ ጥራይ ገይራ፣ ጸወታ ጥራይ እያ ትገብር። ጸወታ ኸኣ ፍሉይ፣ ክትሕዛ ከላ ኩዕሶ ፍሉይ። በቲ ደይሓሰብካያ ንስኻ ብኡ ሞሊቓ ክትኣቱ ከላ ደስ ዝብለካ፣ በቃ በዚ ፍሉይ ይገብራ ካብተን ተጻወተት ካልኦት ማለት እዩ። ብዮርዳኖስ በዚ እየ ዝዝክራ ኣነ። ኣብ 1987 ድሕሪት ጋንታ ኤርትራ ተመሪጻ ንመጀመርታ ግዜ ኣብ ደቂ ኣንስትዮ ኣብ ኢትዮጵያ ሻምፒዮና ኩዕሶ ሰኪዐት ክትሳተፍ ምስ 12 ርእሳን ምስ ሕሪት ጋንታ ኤርትራ ብምውካል ተሰሊፋ ብምጽዋታ እታ ጋንታ ሻምፒዮን መላእ ኢትዮጵያ ብምዃና ኣኽሊል ዓወት ክትደፍእ ዝለዓለ ብርኺት ፍጹም ሓሲበ ኣይፈልጥን እየ ነይረ። ባስኬትስ ዋላ ስጋብ ንሓዳር ኣይንገብርን ኢና ንብለሉ ምስ ብርኽቲ ኣሰፋው ማለት እዩ። ጓል ኪዳነ ኣይንምርዖን ኢና። ባስኬት ክንገድፎ ስጋዕ ትብለኒ እያ ነይራ። ባስኬት ኣገዳድፋይ ግን ብኸመይ ከም ዝገደፍኩ ዋላ ንዓይ ከም ዝበልኩኻ እውን ናብ ቮሊቦል ከዓ ስለ ዝዘንበልኩ ንኽልቲኡ ዝተገይረ እምበር ናይ ብሓቂ ካብ ባስኬት ምፍላይ ትሕዝነኒ። ግን ኣብ 2005 ማለት እዩ ኮሚቴ ናይ ደቂ ኣንስትዮ ተወካሊት ኮይነ ተመሪፀ ነይረ። ኣብ ሓዳር ከለኹ ማለት እዩ። ክቕፅሎ ብዙሕ ድሌት እናገበርኩ ከዓ ኣጋጣሚ ድሕርሲ ወፅየ ማለት እዩ። ኣይቀፀልኩ። ፍቕሪ እኳ ስጋብ ሕጂ እውን ፍቕሪ ናይ ባስኬት ኣለኒ። ብጣዕሚ ዋላ ምስ ደቅኻ ክትዛረብ ከለኻ ይረኣየካ እዩ በቃ እቲ ናይ ቀደም። ሓደ ሓደ ግዜ ኮፍ ኣቢለ ምስ ደቀይ ክብል ከለኹ ከምዚ ነይረ። ቀጻሊ ናይ ብሓቂ እዩ ድሕዝነኒ ማለት ይስምዓኒ እዩ። 98 ናይ ኣደይ ሞት ኣጋጢሙኒ። በዚኣ ኸዓ እንድዒ ነቲ ስፖርት ብምሉኡ ጠቕሊለ ክስታይ ገይረ ማለት እዩ። ምኽንያቱ ኪዳነ ተወልደብርሃን ከም ዝበልኩኻ እስካዕ እዚ ዝነበረሉ ግን በኹራ ስለ ዝነበርኩ ዓባይ ማለት እዩ ኸዓ እዚታት ካብ ስፖርት ከርሕቐኒ ኽኢሉ ማለት እዩ። ሓላፍነት ናይቲ ገዛ ምስ ሓዝኩ ከድፎ ኽኢለ። እታ ዝያዳ ትስምዓኒ ግን ተመሊሰ ደይተፃወትኩ ኩሉ ግዜ ክስታይ ትገብረኒ ተሓሳስብ። ኣብ ቦቸፊላ ዓብየ ወላ ሓንቲ ኣይተሳተፍኩን ኣብ ኩዕሾ፣ ኣብ ኩዕሶ ሳኪዔት ይፈቱ ነይረ፣ ግን ወላ ሓንቲ ኣይሓዝኳን ኣነ። ተኪኤ ኪዳነ ሓወይ፣ ዮርዳኖስ ኪዳነ፣ ሰናይ ትርግኣለም፣ ዮናታን ሚካኤለ ብጣዕሚ ንፉዓት ከም ዝነበሩ። ተኪኤ ሓወይ ኣዝዩ ንፉዕ ከም ዝነበረ የሰልጥን ነይሩ። ጋንታ ሜክሲኮ፣ ኣብ ሜክሲኮ ኮይኑ ምስ ሃብተማርያም እዞም ሕጂ ንፉዓት ኮይኖም ዘለዉ ቆልዑ ተኪኤ ደሰልጠኖም እዩ። ዮርዳኖስ እውን ንፍዕቲ ነይራ። ናይ ሓፍቲ ክደይ ትወስድ ይብሉኒ። ዝኾነ ሰብ ጓል ኪዳነ ዲኸ ኸ ይብሉኒ። እሶም ማዳልያ ዋንጫ ሒዞም ክወፁ ከለዉ ኣብ ኣፍ ደገ ይቕበሎም። ኣብ ክሳደይ ገይረ ይውዕል። በቃ ዋላ ናይ ዮናታን ክሳብ ሕጂ ባባ ብጣዕሚ ንፉዕ እዩ ነይሩ። ክሳብ 2015 ዝሓምም ይፃወት ነይሩ። ኣነ እውን ከይደ ምስኡ እፃወት ነይረ። ዓፅየ ሰብ ከይርእየኒ። ፅቡቕ እፃወት ነይረ፣ ግን ኣብ ጋንታታት ኣይኣተኹን። ብድሕሪ እዚ ዮርዳኖስ ምስ ጋንታ ኣስመራ ቢራ ማለት ሜሎቲ ብምጽንባር ምስታ ጋንታ ን3 ዓመት ብምጽዋታ ክልተ ግዜ ሻምፒዮና ብምዃን ዋንጫ ዓተረት። ኣብ 1989 እውን ንሕሪት ጋንታ ኣስመራ ተመሪጻ ናብ ባህር ዳር ማለት ኢትዮጵያ ብምኻድ ኣብኡ እውን ምስታ ጋንታ ኣንጸባሪቓ ብምውጻእ ምስ ብጾታ ኮይና ዝነኣድ ብቕዓት ብምርኣያ ኣብ ዓይኒ ኩሉ ኣፍቃሪ ስፖርት ክትኣቱ ግዜ ወሰደትን። ዮርዳኖስ ካብተን መዳርግቲ ዘይረኸባ ተጻዋቲት ኩዕሶ ሰኪዐት ደቂ ኣንስትዮ ዝነበረት ሓንቲ እያ። እዚኣ ክስታይ ኮይና እምበር እታ ናይ ኮኸብ ኮኸብ ተሸለምኩላ እዚኣ እያ ነይራ ማለት እዩ። ብሃሳስ ኮይና ብዙሕ፣ እወ፣ እዚኣ እያ። ኣይ፣ ብዙሕ ክዝክሮ ኣይክእልን እየ። እዚ ትሪኦ ዘለኻ ጌታቸው ገለ ዝበሃል ተኪኤ ብርሃ ነይሩ እዩ ማለት እዩ። እዚኣ እታ ትሕጉሰኒ ዓወት ማለት እዚኣ እያ ንዓይ። ምኽንያቱ ካብ 10 መሊሸ ናይ ኮኸብ ወሲደስ ብኡ ኣብቂዓ እንዳበልኩ ከለኹ 10 ኮኸብ ናይ ኮኸብ ኮኸብ ምስ ኮንኩ እታ ፍልይቲ ኣብ ህይወተይ እዚኣ ኣለሃኒ ማለት እዩ። ስምዒት ሕጂ ምናልባት ንድሕሪት እኒኻ መሊስካና ኩሉ ካብ ንመጻኢ ኣትሒዝናሲ ፍሉይ ኢና በቃ። ሕጂ ኩሉ እዩ ዝሰኣለካ፣ ኩሉ እዩ ዝሰኣለካ። እቲ ዝግበር ነበረ ኣብዚ። ፍሉይ ኩሉ ንጥቕሚ ዘይኮነ ንማልያ እዩ ዝፃወት ሰብ ነይሩ። ሕጂ ካብኡ ኩሉ እቲ ወዲ ይኹን ወዲ ተባዕታይ ይኹን ጓል ኣንስተይቲ ይኹን ንማልያ እዩ ዝፃወት ነይሩ። እዚ ተዓዛባይ ዝነበሮ ክነግረካ ኣይክእልን እየ። እዚ ተዓዛባይ በቃ ከምዚኣ ክትሕዛ ነታ ኩዕሶ ሲ ስምዒት ፍሉይ እዩ ነይሩ። በቃ ኣብ ተስዓታት ነበረ ኣነ ክነግረካ ኣይክእልን እየ። በቃ ዋላ ተሃሪምካ ከለኻ ክትፃወት ሓዊኻ ቀልጢፍካ ሓዊኻ ክትኣትወሉ ትበግ ግዜ እዩ ነይሩ። ብጣዕሚ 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 ናይ ደቂ ኣንስትዮ ከምኡ፣ ናይ ደቂ ተባዕትዮ ከምኡ ብፍሉይ በቃ ካብ ብሽክለታ መፂኦም ካብ ኩዕሶ እግሪ መፂኦም ዝርእይሉ ግዜታት እዩ ነይሩ ተስዓታት። ልክዕ ካብ ዝኾነት ሸነኽ ናይቲ ሜዳ ብነጻ ዳርባ ዝለኣኻ ኩዕሶ ምስ ሰኪዐት ናይ ምጽንባር ብቕዓት ኣጥርያ ነይራ። ኣብ ሓደ ግጥም ልዕሊ 40 ሸቶታት፣ ኣብ ሓሙሽተ ግጥማት ማለት ኣብ ሓደ ዙርያ 72 ሸቶታት ኣመዝጊባ። ብሸቶ ምምዝጋብ ድማ ናይ ኮኾብ ከዋኽብቲ ተባሂላ ዝተሸለመት እያ። ብዘይካዚ ዮርዳኖስ ሓደ ግዜ ኮኾብ ክትበሃል እንከላ፣ ክልተ ግዜ ድማ ብልጽቲ ተጻዋቲት ተባሂላ ተሸሊማ። ካብ 1987 ክሳብ 1995 ምስ ጋንታታት ኣስመራ ቢራ ማለት ሜሎቲ፣ ኤሌክትሪክ፣ ዮሃና ሸቢባን ጋሽን ተሰሊፋ ተጻዊታ እውን እያ። ኣብቲ ጸወታ ኣዝዩ ኣዝዩ በቃ ዕዳጋ ሓሙስ ክበሃል ከሎ ምስ ዕዳጋ ሓሙስ ክጻወት ከለኹ እቲ ዝስሕበኒ ጸወታ ማለት እዩ ንዓይ። ብፍላይ ኣልታሕሪር በዓል ፌበን እኳ ድሕረን ጋንታ ይከኣሎ ኮይነን ዝመጻ ኣብ ናጽነት ማለት እዩ። ኣብ ናጽነት ክመጻ ከለዋ ዋላ ሰን ብታሕቲ ይምጻ እምበር ኣዝየን ሓያላት ነይረን። ፊዮሪ፣ ፌበን፣ ጓል ነጋሲ ገለገለ ዝበሃላ ዳሕራይ ከማን እዚአን ዝያዳ ድሕረይ ማለት እዩ ዝለዓለ ጸወታ ዝለዓለ ሽልማት ከም ዝረኸበት ፌበን እውን ካብ ኣዳይ ካብቲ ዝገለጸቶ ሰሚዐ እየ። ግን እቲ ዓወታት ዋላ ካብ ድሕሪት መጺና ናይ ስዕረት ናይ ኣዝዩ ኣዝዩ ሓያል በቃ ጸወታ ዮርዳኖስ እንድሕር ኢለን ክሕዛኒ በቃ ጸወታ እውን ስጋዕ ዝኸልኣኒ ጸወታ ነይሩ እዩ። ሓንቲ እውን ካብታ እተሕርቐኒ ሓደ ግዜ ሰናይት ሓፍተይ ኣዝያ ደቂቕ እያ ነይራ። ሕጂ ተኬ፣ ሙኒር፣ መሓሪ ብሓደ ጎኒ ኮይኖም ከይተጻወቲ ሓዝያ ኢሎም። ሕጂ ምስቲ ናታ ሕጽረት ዝነበረ ምስቲ ክስታይ ምጽዋት ከሊኣኒ። ሙሉእ መዓልቲ ምጽዋት ከሊኣኒ ውዒላ። ሒዛሃኒ በቃ በቲኣ ትኸድኩ በቲኣ ጸወታይ ስጋዕ ረሲዐ ናብኣ ምትህላኽ ዝኣትወሉ ግዜ ነይሩ ማለት እዩ። ሕጂስ ማዕረ ከምዚ ክኣቱ ሒዘን ምስ ሓዛ ከይጻወት ዝገብራሉ ግዜ ነይሩ። እዋ ሽዑ ከቢድ እዩ እንዲ ነይሩ፣ እተን ተመጣጣኒ እየን ነይረን እተን ጸወታ። ሕጂ እታ ፍልይቲ ክብላ እኳ ዘየብለን ምናልባት እዘን በዓል ኣልታሕሪር ዝነበራሉ ግዜ ንሳተን ሕጂ ቁማታት ነይረን፣ ዝያዳ እውን ነብሲ እውን ጽቡቕ ዝነበረን ተጻወትቲ እየን ነይረን። ኣነ ብታ ግዜ እቲኣ ቀሪብና ነርና ክንሰዓር፣ ዝያዳ ሕጂ ሹት ደርብያ የእትያ ብኣ ከም ዝሰዓርና እሳ ኸኣ ዝያዳ ዓቢ ተሰኩሮ ከም ዘለኒ ኸኣ እዚኣ ክዝክራ ደሊ። ዋ ሻምፒዮን ነይሩ፣ ግን እቲ ብዝሒ እቲ ዋናጩ ክንድዚ እኳ ክብሎ ኣይክእልን እየ፣ ግን ካብ ሰለስተ ንላዕሊ ከም ዝወሰድና ብድሕሪኡ ኣብ ካልእ ጋንታ ከይደ ኣነ እውን ኣብ ካልእ ታሽመይ ከም ዝኸድኩ እዩ። ዝያዳ ግን ነታ ጋንታና ኣብተን ዝነበረተላ እዋን ጽቡቕ ልዕሊ ሰለስተ ዋናጩ እውን ከም ዝኣከብና ዝያዳ ከመስግና ደሊ። ኣብ ጋንታና ከዓ ደበርከተቶ ከዓኒ ዓቢ ዓወት ምዃኑ ከዓ ክገልጽ ደሊ። ናይ ዮርዳኖስ ኣብ ኩለን ደቂ ኣንስትዮ ጥራይ ዘይኮነ ኣብ ኩሉ ኣብዚ ናይ ኤርትራ ኣብ ባስኬትቦል ክዝከር ከሎ ዮርዳኖስ እያ ትዝከር። ከምኣ ልክዕ ተጻወትቲ ከምኣ ከዓኒ ልዕሊያ ድፈርያ ነይረን እየን፣ ግን ቀጻልነት ኣይነበሮን። ሕጂ እውን ዝያዳ ቀጻልነት ዘለዎ ክእለት፣ ቀጻልነት ዘለዎ ኣጸዋውታ ዝያዳ ክንርኢ ከም ናይ ዮርዳኖስ ዝያዳ ባህገይ እዩ። ብዘይካዚ ዮርዳኖስ ጉያ እግርን ኩዕሶ መርበብ ማለት ቮሊቦል ትፍትን ነይራ እያ። ዮርዳኖስ ስፖርት ምስ ህይወታን ህይወት ስድራ ቤታን ዝተኣሳሰረ ምዃኑ ትገልጽ። እምበር ወስዶም ነይረ እየ። ኣብቲ ግዜ ዝነበረ ልቦና ማለት እዩ። ወስዶም የጻውቶም ጽቡቕ። ናተይ ክሕዝዮም እንዳበልኩ ከለኹ ግን እቲ ሓደ ኣብ ናቱ ነናቶም ዝምባለ ስለ ዘሎ ኣብ ኮርሶ ከይዱ፣ እቲ ሓደ ኣብ ኩዕሾ። ሴም ግን ጀሚሩ ነይሩ። ባስኬት ማለት እዩ። ዕጥቂ ሙሉእ ጀሚረ ኣብ ሜክሲኮ ኣብ ናይ ንጉሰ ዝነበረ ስልጠና ናይ ክረምቲ ኣጀሚረዮ። ጽቡቕ ጀሚሩ ኣይቀጸሎን ግን። ምክንያቱ ኣብዚ ናይ ዒታሮ ኩዕሾ እግሪ ዝያዳ ክስታይ ይገብሩ። እቲ ድሌታት ከዓ ምስ ጽልዋ ከም ዝብለካ ናይ ገዛውቲ ናብ ኩዕሾ እግሪ ዘንቢሉ ማለት እዩ። ሕጂ እቶም ክልተ ኩዕሾ እግሪ እቲ ሓደ ኣብ ኮርሶ ጀሚሩ ማለት እዩ። ዝያዳ ሕጂ ንጓለይ ኣብቲ ናህና ዝነበርናሉ እኮ ኣዝዩ በቃ እንታይ መግለጺ ድሳነ። ዳርጋ እቲ ናይ እቲ ዝነበረ ግዜስ ኣይምለስን እዩ። ብጣዕሚ ህቡባት ህቡባት ኣዝየን ሓያላት ተጻወትቲ እዮም ነይሮምና። ኣብዚ ሕጂ እኳ ከም ዝብለካ ቁሩብ ርሒቐ እየ፣ ብዙሕ እውን ኣይኮንኩን። ግን እቲ ውርሻ ተወራሪሱስ እቲ ዝነበረ ናይ ቀደም ሃዋህው እተን ደቂ ኣንስትዮ ሎሚ ካብተን ዝሓለፋ ማለት እዩ ውርሻ ወሪሰን ጽቡቕ ዓወታት እንዳተጓናጸፋ ከይደን ብፍላይ ብፍላይ ኣብ ደቂ ኣንስትዮ። ኩላትና ስድራ ቤት ብኩዕሶ ሰኪዔት ኢና ዓቢና። ህይወትና እንተበልኩ እውን ሓሶት ኣይኮነን ከኣ ትብል። ኣብቲ እዋን እቲ ፍርቂ መዓልቲ እናተማህረት፣ ፍርቂ መዓልቲ ድማ እናሰርሐት ስድራ ቤታ ትሕግዝ ከም ዝነበረት ትገልጽ። ኣብ 1996 ካብ ኩዕሶ ሰኪዔት ጠቕሊላ ዝተፋነወት ዮርዳኖስ፣ ሃገራዊ ግቡኣ ንክትፍጽም ኣብ ሓምሻይ ዙርያ ናብ መደበር ታዕሊም ሳዋ ኣምርሐት። ኣብ ሳዋ ውድድር ኩዕሶ ሰኪዔት ደቂ ኣንስትዮ ኣብ ዝነበረሉ ግዜ፣ ንብርጌዳ ወኪላ ኣብ ዝተወዳደረትሉ፣ ብርጌዳ ቀዳሚት ኮይና ክትዕወት ዝለዓለ እጃም ኣበርኪታ እያ። ዮርዳኖስ ግቡእ ናይ ታዕሊም ግዜኣ ምስ ወደአት፣ ኣብ ክፍለ ሰራዊት 271 ተመደበት። ኣብ 1997 ኩዕሶ መርበብ ናይ ክፍለ ሰራዊት ውድድር ኣብ ዝነበረሉ ግዜ፣ ምስ ኣሃዱኣ ዝኾነት ክፍለ ሰራዊት 271 ተመሪጻ ውድድራ ብምኽያድ፣ ጽቡቕ ጸወታ ብምርኣይ ካብ ተዓዘብቲ ናእዳ ክትረክብ እውን ክኢላ እያ። ጋንታኣ ቀዳመይቲ ኮይና ብምውጻእ ሻምፒዮን ክትከውን ድማ ገበረታ። ዮርዳኖስ ኪዳነ ብስፖርታዊ ስነ ስርዓት ዝተመልመለት ኮይና፣ ብኹሉ ዝተመስገነት ከም ዝነበረት እቶም ብቐረባ ዝፈልጥዋ ይገልጹ። ኣብ መወዳእታ ክብሎ ዝደሊ ማለት እዩ፣ ንመተዓብይቲ ቦቸፊላ ኣብ ደገ ዝርከቡ ብቦቸፊላ ዝዓበዩ ኩሎም ማሕበር ቦቸፊላ ማለት እዩ፣ ብምሉኦም ኣብ ኣስመራ ዘለዉ ከመስግኖም እፈቱ ማለት ብሽም ኪዳነ ተወልደብርሃን። ምክንያቱ ኣብዚ ዝኾነ ኪዳነ እንዳበሉ ስለ ዝሓገዙ በዚ ኣጋጣሚ ከመስግኖም እፈቱ ማለት እዩ። ዮርዳኖስ ምስ ኣሃዱኣ ክፍለ ሰራዊት 17 ኮይና ኣብ ሰለስቲኡ ወራር ወያነ ኣብ ምምካት ኣብ ጎኒ ብጻታ ኮይና ተሳቲፋ። ዮርዳኖስ ኣብ ናይ ኩዕሶ ሰኪዐት ዘመና ንኣማረ ፍስሓጽዮን፣ ንጉሰ ሃብተማርያምን ካብ ደቂ ኣንስትዮ ድማ ንሳባ ተስፋጽዮን፣ ጓጉሽ ገብረስላሰን ተድንቕ ከም ዝነበረት ትገልጽ። እዛ ገዲም ተጻዋቲት ኩዕሶ ሰኪዐት ነበር ዮርዳኖስ ኪዳነ ኣብዚ እዋን እዚ ኣብ ኣስመራ ትነብር ኣላ። ንሳ በዓልቲ ሓዳርን ኣደ እምበኣርከስ ዝኸበርኩም ተዓዘብትና፣ ንሎሚ ዝበልናዮም ትሕዝቶታት መደብ ለሰ ስፖርት ከምዚ ክትከታተልዎም ዝጸናሕኩም እዮም ነይሮም። ብመደባት ለሰ ስፖርት ትዛነዩን ትዘናግዑን ክትህልዉ ሰብ ሙሉእ ተስፋ ኢና። ስለዚ ኣብ ዝመጽእ ሰሙን ብኻልእ ትሕዝቶታት ክሳብ ንራኸብ፣ ንስኹም እውን ንዘለኩም ርእይቶታት ይኹን ወላ መሃርቲ ዝኾኑ ነቐፌታታት ክትልእኹልና እንዳተላበና፣ እምበኣር ንሎሚ ዝበልናዮም መደባትና እዚ ይመስል። ኣብ ዝመጽእ ሰሙን ክሳብ ንራኸብ፣ ሰላም።